ሰላም ፍቱዋት ተኸታተልቲ ቻነል ሲነማ ዘገሊላ ኢንፎቴይንመንት፣ ብቐንዱ ድማ መደብ ቺነማ ኢኞራንዛ። ንሎሚ ናይ መጀመርታ ሪል ፉል ፊቸር ፊልም፣ ሮማንስ ክራይም ድራማ ዝጀንረኣ ናይ ትግርኛ ፊልም ብዳይረክተር መምህር ጠዓመ ኣረፋይነ ተደሪሳ ዝተኣለየት ናይ ከባቢ ፕላስ ኦር ማይናስ 2004 ሃዳኒት ዘርእስታ ፊልም ሒዘ ቀሪበ ዘለኹ ኮይነ፣ ከም ፊቸር ፊልም ምዃና ካብ ናይ ዝሓለፉ ናይ ተኸታተልቲ ፊልምታትና ብኻልእ ኣንግል ወይ ኣፕሮች ንኽትህየስ ኣብ ሰለስተ ተርኒንግ ፖይንት ድራማቲክ ኢቨንትስ መቒለያ ኣለኹ። እቲ ቀዳማይ ዘ ግሬት ዳይለማ፣ ማለት ስእነት ዓቕሚ ውሳነ ወይ ድማ ውጥረት ኢለዮ ኣለኹ። ካልኣይ ዘ ግሬት ረቨሌሽን፣ እቲ ዓቢ ግህደት ማለት እዩ። ሳልሳይ ድማ ዘ ግሬት ሪያላይዜሽን ወይ ድማ እቲ ዓቢ ተሰውጦ ኢለ መቒለዮ ኣለኹ። ናይዛ ምልእቲ ፊልም ሊንክ ድማ ኣብ ደስክሪፕሽን ኣንቢረልኩም ኣለኹ። ምሳኹም ዘለኹ ፊልሞን እየ። ሰናይ ምክትታል። ስማዕ እንዶ ቢኒ፣ ብዘይ ብኣኻ ከም ዘይነብር እንዳፈለጥካስ እንታይ ገይረካ እየ ተሳቒነ? እይ እሞ። ቀልጢፍና ሓዳርና ዘይንገብር። ስለምንታይ ግን ተሃዊኪ? ኣታ ቢኒ፣ እንታይ ዘይህቡኻ ኣለኒ? እዘን ዘላለኹ መሓዝተይ ይፈትዋኻ። ወረስኻ ከምቶም እሙናት ኣወዳት ኮንካ እምበር፣ ከምቶም ምስ ዝረኣዩና ዝተረኹ ኣነስ ክሳብ ሎሚ ኣይፈልጠክን ነይረ፣ ሕጂ ተቓሊዕኪ ብዙሕ እውን ኣምሪረ። ክሳብ ሎሚ ዛጊት እምነት ነይሩ ባኺ፣ ውሽጥኺ ዘይፍለጥ ለካስ ከምዚ ኢኺ፣ ውሽጥኺ ዘይፍለጥ ለካስ ከምዚ ኢኺ። ጠላሚኺ ኣተ እንዳበልኩኺ፣ መናዊኺ ሓድሽ ዘፍትወልኪ፣ ሰሎሎ ኣትኒ ኣነስ ብሰንክኺ። ጉድዩ፣ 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 ትዕዝብተይ ናባኺ። ጨካኒኺ ፍጹም ርህራሄ ዘይብልኪ፣ ሓልዮት ኣልቦ ኢኺ፣ ናይ ሰብ ዘይዓጠኪ፣ ናይ ሰብ ዘይዓጠኪ፣ ትዕግስተይ ጸንቂቐ በዚሑ በደልኪ፣ ትዕግስተይ ጸንቂቐ በዚሑ በደልኪ። እዛ ፊልም ካብ ሓያልን ዓሚቕ ፍልጠት ሲነማ ዝዓጠቐ ዳይረክተር ብምፍልፋላ፣ ምስ ውሱናት ጉድለታታ ኣዝዩ ብዙሕ ኮንተንት ዘለዋ ኮይና፣ ንዝኾነ ዓይነት ፊልም ክትስራሕ እትኽእል ፊልም እያ። ከም ሓጻር ድራማ ፊልም ካብ 3 ደቂቕ ክሳብ 30 ደቂቕ ክትከውን፣ ከም ዘላቶ ናይ 2 ሰዓትን ፈረቓን ፉል ፊቸር ፊልም፣ ከምኡ ድማ ከም ክሳዕ 50 ፓርትስ ዘለዋ ብልምዲ ተኸታታሊ ፊልም እንብሎ ዓይነት ፊልም ክትከውን እትኽእል ኣዝያ ኣዝያ ዓባይ ፊልም እያ። ንእግረ መንገደይ ብዙሕ ግዜ ሸለል ኢለዮ ዝሓልፍ፣ እዚ ተኸታታሊ ፊልምታት እንብሎ ፊልምታት ትግርኛ ወይ ኣምሓርኛ ተኸታታሊ ዘይኮነ ተኸፋፋሊ ፊልምታት እዩ ክበሃል ዝግብኦ። ተኸታታሊ ፊልም ኤፒሶዲክ ስትራክቸር ዘለዎ ፊልም ምስ ዝኸውን ጥራሕ እዩ። እዚ ኣብ ትሕቲ ነረቲቭ ስትራክቸር ኦፍ ድራማስ ዝብል ኣርእስቲ ሒዘልኩም ክቐርብ እየ። So don't worry. ወል ናብ ፈላመይቲ ድራማቲክ ኢቨንት ዘ ግሬት ዳይለማ ክንኣቱ። ሓንቲ ፊልም ብዛዕባ ካብ ኣቃጫጭ ፎኪስ ድራማቲክ ፍጻሜታት ማለት ሲኒካል ዝኾነ ፊልም፣ ባዕላ ሓቲታ ባዕላ ትምልስ፣ ገለ ሂዩማን ዳይለማ ክተናኽፍ ኣለዋ። እዚ ማለት ንገጸ ባህርያት ኣብ ሰፍ ዘይብል መዋጥር ብምእታው ንተዓዛቢ ከምዚ እውን እባ ኣሎ እዩ ኢሉ ብዛዕባኡ ወይ ድማ ብዛዕባ ናይ ብሓቂ ህይወት ክሳዕ እታ ፊልም ትውዳእ ብውጥረት ክዕዘብን ሓደ ሓደ ግዜ ድማ ክፈርሕን ምግባር ማለት እዩ ፊልም ምስራሕ ማለት። እዚ ዳይሬክተር ድማ ብዓቕሙ ኣዝዩ ንኡድ ስራሕ ኣቕሪቡልና ኣሎ። ዘሪክዮ ሓልሚ ዓገብ ዓገብ ፈንጢሕዮ ትልመይ። ወል ሕጂ ብታይም ላፕስ ናብ ህየሳና ክንኣቱ። ኣብ መኽፈቲ ሲኩዌንስ ዳይሬክተር ሓደ ብዛዕባ ኣብ ህይወት ዘሎ ፍጻሜታት ብውድድር ብሽክለታ ዝገልጽ ናሬተር የቕርበልና። ኣእምሮኡ ዘመንጨዎም ኣብዛ ገሃድ ዓለም ይነብሩ ኣለዉ ዝበሎም ገጸ ባህርያት ፈጢሩ ኣሎ። ገለ ካብኣቶም ዮናስ ዘካርያስ ኮርሳተረ፣ ስምኦን ኣስፍሃ ደራፋይ፣ ቢንያም ኣብርሃ ዓይነ ስውር እዮም። ዓለም ናይ ውድድር መድረኽ ምዃና ዝተገንዘበ ዳይሬክተር ነቲ ውድድር ብቕድድም ብሽክለታ ወኪሉ ኣበጊስዎ። እዚ ቴክኒክ ሜታፎር ዝበሃል ኮይኑ ካብ ብቓላት ክትገልጾ ብግብሪ ወይ ብቪዥዋል ዲቴይል ከም ዘለዎ እንተ ትገድፎ ምተረዳእና ነይሩ መምህር ጠዓመ። ሜታፎር ኣብ ፊልም ስቴት ኣይግበርን እዩ። ንሳ እታ መይን ካራክተር ኣብ ኣጀንዳኣ ሰለስተ ደቂ ተባዕትዮ ከም ዘለዉ እንተ ደኣ ንርኢ ሃሊና ምንጋር ኣየድልየናን እዩ። We already know that። ምናልባት ኣብ ክላስ ፊዮሪ ነውሪ ነውሪ ነውሪ። ኦራይት፣ ሓደ ካብቲ ዳይሬክተር ኣብዛ ፊልም ዝሓየለ ጥበብ ሲነማ ዝተጠቐመሉ ነገር እንተ ደኣ ኣሎ ታይም ኦርጋናይዜሽን እዩ። ከም ኣብ ስምዒት ዘሎ ተዓዛቢ ሓንቲ ፊልም ብኸመይ እያ ትምቅር ዘላ ኣይርድኦን እዩ። ክምርምር እውን ኣይደልን እዩ። ፐርከ ግዜ ዝበሃል የብሉን። ንኣብነት መን ኣሎ ሓደ ኣልኮል ወይ ድራግ ዝወስድ ሰብ ብኸመይ እዮም ትካላት እዚ ቀመም ዝሰርሕዎ ኢሉ ዝመራመር? እታ ትህቦ ደስታ ወይ ባህታ ጥራይ እያ ተገድሶ። ብዙሕ ድራማቲክ ኤለመንትስ ክትገብሮ ትኽእል ኢኻ። ንኣብነት ከም ሹት ሳይዝ፣ ፋንክሽን፣ ካሜራ ሙቭመንት፣ ኢምፖርታንስ፣ ኢሞሽን፣ ቴማቲክ ኣንደርፒኒንግ ንተዓዛቢ ብተመስጦ ኣብ ስምዒት እትዩ ከጥፍኦ ዝኽእል ታክቲክ ሲነማ ኣዝዩ ኣዝዩ ብዙሕ እዩ ዘሎ። ኣብ ኣጠቓቕማ ግዜ ሲነማ ብጣዕሚ ተዓጻጻፊ ብምዃኑ ኣዝዩ መሳጢ ስራሕ ንኽትሰርሕ የኽእለካ እዩ። እዞም ዝስዕቡ ካብቶም ንሓደ ዳይሬክተር ናይ ኣጠቓቕማ ግዜ ብዙሓት ምርጫታት ክህብዎ ወይ ድማ ዘለውዎ ዕድላት እዮም። ንሳቶም ሪል ታይም ንብሎ ኣሎ፣ ክሮኖሎጂ ኣሎ፣ ኢን ሜዲያስ ረስ ኣሎ፣ ፍሬም ናራቲቭ ዝበሃል ኣሎ፣ ፓራለል ታይም ዝበሃል ኣሎ፣ ሳብጀክቲቭ ታይም ዝበሃል ኣሎ፣ ረፒትድ ታይም ኣሎ፣ ከምኡ እውን ሪቨርስ ክሮኖሎጂ ኣሎ። ኣብዛ ርእስቲ ዳይሬክተር ጠዓመ ፍሬም ናራቲቭ ዝበሃል ታይም ኦርጋናይዜሽን ብምጥቃም ንኦዲየንስ ብዘይርብሽ ኣገባብ ብዙሕ ግዜ ክቁጥብ ክኢሉ እዩ። ንኣብነት ሌላ ቢንያምን ኣድያምን ኣብታ ፊልም ኣይረአን እዩ። ቢንያም ዝስንክለሉ ኣብ ዓውደ ኲናት ኣይረአን እዩ። እውይ ቢኒ፣ ኣብ ህይወተይ ምሉእ ከም ሎማዓንቲ ተሓጒሰ ኣይፈልጥን እየ። ብልቢ ከም ትፈትወኒ ከዓ ሕጂ እየ ፈሊጠ ቢኒ። ሕጂ ኣብ ቤተክርስትያን ከም ዘለዉ መርዓውቲ ኮይንና ቃል ኪዳን ክንኣስር ኢና። ኣነ ዘዝበልኩኻ ድገምዮ። ኣነ ኣድያም ባህታ። ኣነ ኣድያም ባህታ። ንበዓል ቤተይ ቢንያም ኣብርሃ። ንበዓል ቤተይ ቢንያም ኣብርሃ። ዋላ እንተዓወረ። ዋላ እንተዓወረ። ዋላ እንተጸመመ። ዋላ እንተጸመመ። ኮታስ ኣካላቱ እንተጎደለ። ኮታስ ኣካላቱ ተጎደለ። ከይክሕዶን ከይጠልሞን። ከይጠልሞን ከይክሕዶን። ኣብ ቅድሚ ኣምላኽ። ኣብ ቅድሚ ኣምላኽ። ቃል ኣቱ ኣለኹ። ቃል ኣቱ ኣለኹ። ኣነ ኸኣ እሞ ቃል ኪዳን ክእስረካ እየ ማለት እዩ። ኣነ ቢንያም ኣብርሃ። ኣነ ቢንያም ኣብርሃ። እዚ ድማ እዚ ተጠቒሙሉ ዘሎ ፍሬም ናራቲቭ ዝበሃል ታይም ኦርጋናይዜሽን ካብቲ ሰንትራል ወይ ቀንዲ ፊልም ብከለር ንሪኦ ማለት እዩ። ብፍላሽባክ ወይ ድማ ብሬትሮስፐክት ብዋይት ኤንድ ብላክ ፍሬም ወይ ድማ ሹት እናቆንጨልካ ዘገድሱ ነጥብታት ከም ጭብጢ ብምቕራብ ዛንታኻ እትነግረሉ ሜላ እዩ ኣርእዩና ዳይረክተር ጠዓመ ኣረፋይነ። ብጣዕሚ ብጣዕሚ ከድንቖ ድማ ይደሊ። ኣብ ቀዳማይ ደቂቕን 38 ካልኢታትን ሓንቲ ሰብ ማለት which is ኣድያም ኣብ ዓቢ ዳይለማ እንኮላ እተርኢ ብናይ መሓመድ ዋርዲ ዝተሰነየት ክሎዝ ኣፕ ሹት ንዕዘብ። ኣድያም ነዛ ሙዚቃ ወሊዓ ድያ እናሰምዐት ኣብ ሓሳብ ኣትያ ዘላ ወይ ኣብ ቪድዮ ኣብ ቲቪ ድያ ትሪኣ ዘላ? ልክዕ ብድሕሪኡ ድማ ናብቲ ነዛ ደርፊ ዝደርፍ ዘሎ ድምፃዊ ብጃክስታፖዚሽን ዳይረክተር የስግረና። ስለዚ እታ ጓል ኣብቲ ፒያኖ ባር ድያ ዘላ? ኣብኡ እንተላ ብፍትወት ድያ ትጥምቶ ወይ ተመሲጣ ዘላ? ከመይ ገይሩ ግን ይኸውን? ማለት ፈርስት ኢምፕሬሽን ከምዚ ድዩ? እዚ በዚ ንፉዕ ዳይረክተር ንኦድየንስ ዝተዋህበ ናይ ክብሪ ሲነማዊ ሕቶታት ኮይኑ፣ እቲ ኣገዳሲ ዕላማ ግን ሲን ምስ ሲን ብምልጋብ ወይ ጃክስታፖዝ ብምግባር ሚኒንግ ወይ ዓቢ ትርጉም ሰሪሑ ኣሎ። ንሳ ኣብ ሓሳብ ኮላ፣ ሓደ፣ ድምፃዊ ክደርፍ ከሎ፣ ክልተ፣ እቲ ዓይነ ስውር ክንቀሳቐስ ከሎ ዘለዋ ሰለስተ ሲን ነታ ናይታ ጓል ትዝታ መልሲ ምዃነን እየን። ኣንቲ ደድሕሬኺ ጠፊኡ ንህብና፣ መዓር ዛንታ ኮይኑ ደኽዩ ቆፎና። እቲ ህድማ ፍቕሪ ጉዳም ጉያ ጉያ ሳዕቤኑ ገዲዱ ዘይብልኪ ንሕስያ ፈልፋሊት ዒላና ድበት ደቢንክያ። ወል ብዙሕ ግዜ ብዛዕባ ጃክስታፖዚሽን ተዛሪበ ኣለኹ። ብቕልል ዝበለ ጃክስታፖዚሽን ማለት ወይ ድማ ጃክስታፖዚሽን ንምርዳእ ኣብ ናይ ኣመንዝራ ኣይኮንኩን እትብል ተኸፋፋሊት ፊልም ዳይረክተር ሚካኤል ኣብ ሓንቲ ካብተን ክፋላት ተጠቒሙላ ዘሎ ሜላ ማለት ነጋ ሓሚሙ ኣድሓነት ኣድሓነት እናበለ ክጽውዕ ከሎ ሚካኤል ሓሙሽተ ተኸታተልቲ ደረቕ ስታቲክ ኮምፖዚሽን ዘለወን ሹትስ ኣድሓነት ክትህልወለን ትኽእል ዝበለን በብሓደ ብምስራዕ ኣድሓነት ከምዘየላ ዘርእየና ዓይነት ማለት እዩ። ኣድሓነት። ባይዘወይ ሚካኤል ነዛ ዝተጠቐመላ ናይ ጃክስታፖዚሽን ናይ ኣመንዝራ ኣይኮንኩን ክንብላ ዝጸናሕና ናይ 1939 ታክቲክ እያ። 1939 ካብ ናይ ጀርመን ዳይረክተር ፍሪዝ ላንግ ኤም ዘርእስታ ፊልም እዩ ብዘይ ዝኾነ ይኹን ሕፍረት 100% ቀዲሕዋ። ኩሉ ሳዕ ዳይረክተራትና ይብል እየ፣ ምናልባት ከም ካልእ ገለ ክሕሰብ እውን ይኽእል እዩ። እዚ ግን ኩሉ ግዜ ሓደ ዳይረክተር እንታይ ክደሊ ኣለዎ? ኩሉ ግዜ ኦሪጂናሊቲ፣ ፊልም ኦሪጂናሊቲ እዩ ዘድልዮ። ካብ ሓደ ፊልም ኣምጺኻ ቀዲሕካ ክትሰርሕ ከለኻ፣ ህራይ ላንጉጅ ወይ ድማ ፊልም ርኢኻ ኣለኻ፣ ብዙሕ ርኢኻ ኣለኻ፣ ብዙሕ ፈሊጥካ ኣለኻ። ክትደግሞ ግን የብልካን። ግዜ ወሲድካ ከተብስሎ ኣለካ። ናይ ባዕልኻ ኣብ ርእስኻ ሓድሽ ታክቲክ ክመጽኣካ ምዃኑ ክትኣምን ኣለካ። ብኸምኡ ከዓ ክሰርሕ ኣለካ። ተዘይኮይኑ ከቢሳት ዓይነት እንዳቀዳሕካ ስራሕ ተኮይንካ ንሲነማና ብጣዕሚ ዘሕፍር እዩ። ዋላ እውን የሸቑረና እዩ። ብጣዕሚ እዩ ዘሸቑረና ንዓና ማለት እዩ። ወል ናብ ሃዳኒትና ንመለስ። ኣብ 4 ደቂቕን 17 ካልኢታትን ኣብ ናይ ኣድያም ሪትሮስፐክት ወይ ድማ ፍላሽባክ ናብቲ ዓብዪ ዳይለማ ዝኾነ ምስጢር ንኣቱ። ባባ፣ ንምንታይ ምርጫ ኢኻ ጸቕጢ ትገብረለይ ኣለኻ? ስለምንታይ ካብ ድሌት ኢኻ ትውስን ዘለኻ ባባ? በሊ ቁርፂ ክትፈልጢ ንቢንያም ከም ጠዋት ዲኻ ወፂኦ? ይህ እንታይ ስለ ዝበደለ እዩ ቢንያም? ድኻ ስለ ዝኾነ ድዩ? ኣድያም ጓለይ፣ ድኽነት ዳ ኣበር ድዩ? ንሕና ዘሕለፍናዮ ድኽነትሲ መዓዝ ዝርሳዕ ኮይኑ? እናፈለጥኪ ሓጢኣት ዘረባ ኣይትዛረቢ። እሞ ብድኽነቱ እንድሕር ጸሊኹማ እንታይ ይበድል እዩ ቢንያም? እቲ ንሕና ብዓጽምና ጨዋታት ብገንዘብ ዝጎደልና ዘይብልና። ስለዚ እንታይ ኣበሰ ዘለና ኢና ጓልና ንከምዚ ዓይነት ሰብ ንህብ? ንቡር ነርካስ ናብ ኦርኳ ዝበሃል ጓልና ንዓይነ ስውር ክህብ ሕልና ይኮነ ክብረይ ኣየፍቅድን እዩ። እዚ ተደኣ ኮይኑ ሽግርኩም ንዓይ ይኽፍኣኒ። ቢንያም ደኣ ክጻወት ጽጋብ ሰንጢቑ ኣይኮነን ኩዒንቲ ስኢኑ። ንሃገሩ ክከላኸል ዋልታ ክኸውን ብጸላኢ ንኸይንግፋዕ እታ ልዕሊ ኩሉ ዝሰርዐን ዒንቱ ወፊወን። ብርሃን ስኢኑ ኸኣ ብርሃን ዓዲልና። እሞ ሞሳ ናይ ጅግና ዝደኣ እንታይ እዩ ባባ? ስምዕቲ ንዓይ ካድረ ኣይትኹንለይ። ብዛዕባ ዝዛረበ ዘለኺ ንዓይ ዝምልከት ኣይኮነን። እሞ እታ ኣደራዕ ባታ ሰራዊት እዮም ክስከሞ። ኣነን ከምዚ ኸማይ ንስከሞ። ድሓር ከኣ ኣብቲ መዓስከሮም ኬድካ እሞ ተዛወር። ብስራሕቶም ኣዚኻ ክትግረም ኢኻ። ስንኩል ዝበሃል እኮ ባባ፣ እቲ ፈቕዱ ዘወን ክብል ዝውዕል፣ እቲ ኣብ ቤት መስተ ክሰትን ክሓምን ዝውዕል ጥራይ ባባ። ስምዒት ቆልዓ፣ ንዓይ ክትምህርኒ ኢልኪ ትሕሰቢ። ነዲኣስ ሕማም ሕርሲ ምህረታ ብል መስፍን ዓርከይ። ንስኺ ሓንቲ ዕጫል ቆልዓ ንዓይ ኣስተምህሮ ትብልኒ? በሊ ክትፈልጢ፣ ጓለይ ንዓይ ስውር ኣይህብን እየ። ባባ ዓቕለይ ዝንቀቐሉ ክደፍረካ እየ። ቢንያም ይዒንቱ ዓዊሩ፣ ንስኻ ግን ልብኻ ዝዓወረ። በጃኹም ዓቕሊ ግበሩ። ስዲ ጓል ሰበይቲ፣ ክንዚ ሓጎስኳስ ትጸርፈኒ? እንታይ መገደሰኩም? ዓስብለኪ፣ ክርብለኪ፣ እንተ ኣበኺ ንኸልቢ ህበኪ እኳ ዝበሃል። ኢኞራንተ፣ ንስኹም መንጻዕት ኮኒ፣ ኣክንዲ ትሕግዝንስ? እሞ እንታይ ክብል እየ ኣነ? ኩሉ ዝበሃል ኢልኩሞ ኢኹም። ኣይሰምዕን እንተ ኢላ? ካብዚ ገዛ ትጓሓፍ፣ ኣነ ብሎ ተዝጋዕ ዘለኹ፣ ዋኒን ዓይሱር ትምራው፣ ወይ ሓጢኣት። ኣድያም፣ እዚ ኩሉ ተኸናኺነ፣ ኣምሂረ፣ ኣዕብየክስ፣ ጸርፊ ኮነ ጸባይ? ይቕረ በለለይ ባባ። ፍቕሪ ቢንያም ኣብ ኩሉ እንተ ናይ ተሰራጭ እዩ። ኣነ ብዘይ ብኡ በድኒ እየ። ድሓር ከኣ ንቢንያም ኣብ ቅድመይ ክትጸርፎን ክትዘርፎን ምስ ሰማዕኩ ደመይ ፈሊሑ። ኣብዚ ምስ መጻኹ ግን ከም ዝደፈርኩኻ ተረዲእኒ። እንተኾነ ግን ኣብ መርገጺ እየ ዘለኹ ባባ። ሕጂ ወያ ትዓስክን? ስማዕ እንዶ ባባ፣ ንስኻ ብወዳት ኢኻ። ሰብ ከኣ ብኹናት ጥራይ ኣይኮነን ኣካሉ ዝጎድል። ብተፈጥሮን ብባህርያዊ ሓደጋ ኣካሉ ዝጎድል እዩ ባባ። ሰመረ ሓወይ ኣብ ኣሜሪካ ኮይኑ ይዕንቶ ድስእን። ናብ ዝደሊ ሓጺቱ ኣዝዩ። ስለዚ ዓወርካ ይምርዓውከኒ እንተትብሎስ እንታይ ምተሰምዓካ ባባ? ንስኹ እንታይ ምበለ? ህይወቱ ዶ ኣይምሕለፈን? በጃኻ ባባ። ቢንያም ይዕንት ስኢኑ ሰበይቲ ከኣ ክስእን። እዚ ትብሎ ዘለኻ ሰብ ትምርዓው ይስእን። ቢንያም ግን ኣነ እኮ ብጎበዝ ዓጠምጠም እናበለ ከሎ ዝፈልጦ ዘይተመርዓኾስ መን እያ ክትምርዓወቶ ባባ? በጃኻ፣ በጃኻ ባባ፣ በጃኻ ዋላ ንቢንያም እንተደይፈራሕካስ ኣምላኽ ፍራሕ ባባ። እንታይ ምረቃ ፋንወኒ እምበር፣ እታ ኣደራዕ ባዕለይ ክስከም እየ። በጃኻ ባባ። ኣዝዩ ከቢድ ውሳነ ህይወት፣ ዘፍርሕ፣ ሸለል ዘይበሃል፣ ከቢድ ሰብኣዊ ሕቶን ምዕጥይጣይ ሕልናን ካብ ኣብ ዓድና ከጋጥሙ ካብ ዝኽእሉን ዘጋጠሙን ብሲነማዊ ኣገባብ ክራፍት ገይሩ ዳይሬክተር ናብ ህዝቢ ምቕራቡ ንኦድየንስ ነፍሱ ኣብቲ ሽግር ኣእትዩ እንታይ ምገበርኩ፣ እንታይ ዓይነት ውሳነ ምወሰድኩ ከም ዝብል ክገብሮ ዘሎ ተኽእሎ ኣዝዩ ልዑል ኮይኑ ረኺበዮ። እዚ እዩ ፊልም ማለት። እዚ ኢንቨስቲጌቲንግ ሂዩማን ዳይለማ ንብሎ። ወል ናብታ ካልኣይቲ ድራማቲክ ኢቨንት ክንከይድ፣ ናብታ ዘ ግሬት ሬቨሌሽን። ግዱሳት ዳይረክተራት ይኽኣልዎ ኣይኽኣልዎ ንኦድየንስ ኣብ ስምዒት ከእትውዎ ወይ ብስምዒት ክቑርንዎ ዘይፍሕርዎ ነገር የለን። ንኦድየንስ ክትምስጦን ብስምዒት ክትቁርኖን ሓደ ሓያል ዳይረክተር ኣዝዮም ምዑታት ወይ ውጹታት ሕቶታት ኣብታ ፊልም ብሲነማዊ ውሕልልነት ፈጢሩ ህርመት ልቢ ተዓዘብቲ ንካልኢታት ደው ከብል ዝኽእል ጠቕላላ ዘይግመት ካብቲ ኮንሰፕት ናይታ ፊልም ዘይወጽእ ክጥርጠር ዘይከኣል ምስጢር ክትገልጽ ምግባር እዩ። እዚ ማለት ፖይናንት ሬቨሌሽን ምስራሕ ወይ ድማ ምቕራብ እዩ። ኣብ 21 ደቂቕን 47 ካልኢታትን ቦይፍሬንድ ኣድያም ድምፃዊ ሳይሞንን መሓዛኣ ፍሬታን ኣብ ቤት መስተ ተዛንዮም ክስሕቁን ክድእሉን ድሕሪ ምጽናሕ ሓደ ዓቢ ድራማቲክ ተርኒንግ ፖይንት ወይ ድማ ሓደ ኣዝዩ ሾኪንግ ዝኾነ ምስጢር ከውፅኡ ንዕዘብ። እዛ መሓዛኺ ዘይትምዕድ እያ። ኣኽፊኣ እምበር። ይህ ሳይሞን፣ ስጋ ሓያኽካ የዕጽምታ ቆራጢምካ ኣንጓዓ ክትመጽኦ ምጀመርካ ፊጊዕ ኢላትካ ምሽ? ስእልኪ እስኪ ትዕፈሪ። መጀመርያ ኢልካ ሕተት። ኣዱ ደኣ እሞ ከመይ ገይራ እያ ፈጊዓ ክትብለኒ? ንሳ ወርቂ በዋርቕ ዝተኸበት ንግስቲ ልበይ እኮ። ኣቲ ፍሬታ፣ ንዓይ ኮይናስ ንዓኺ ከማን ወርቅን ጨርቅን ገይራትኪ። ዋ፣ ኣንታ ደርዖኛ፣ ኣነ ቃጢበካስ ብሰንከይ ተጠቂምኪ ክትብለኒ? ከም ዘላለኽኒ ይከሓድኩን። የግዳስ ንስኺ እውን ክትክሕድዮ ዘይግብኣኪ ምንጪ ናይ ሃብታ ክትመጽዮ ዝጀመርኪ ምሳይ ሌላ ድሕሪ ምግባረን። ኣንታ ሳይሞን ብዓቢኡ ኸኣ ኣደ ጓላ እኮ እየ። ኣየ ፍሬታ፣ ከተዛርብኒ ዲኺ ደሊኺ? ንዓ ጥራይ ዲኺ ባሊጋ ጓላ? እታ ጓል እኮ ጓላ እያ ንዓይ። ኣነ እየ ከሲበ ዘለኹ በጃኻ። ዳይረክተር ጠዓመ ኤክስፕሪየንስ ድራማቲስት ምዃኑ ዘመስከረ ብዕላሎም ኢንተርተይን ክገብረና ድሕሪ ምጽናሕ ብኸመይ ደረጃ ቀስ ብቐስ ናብ ሓደ ዓብዪ ምስጢር ብዘይትኽ ብትኽ ዝኾነ ዲያሎግ ወይ ብሃይ ኤክሰለንሲ ዘለዎ ሬቨሌሽን ኣብጺሑ ነታ ሲን ተዘዝ ከም ተብለና ገይርዋ እዩ። ብጣዕሚ ብጣዕሚ ኣንበሳ ዳይረክተር ናይ ብሓቂ። ብመብርሂ ገይሩ ነታ ሲን ሰሪሕዋ እንተዝኸውን መቐረት ኣይኮነን ክህልዋ ኣይመገረመትናን ነይራ። ዳይረክተር ነዚ ዓቢ ምስጢር ከም ኣርእስቲ ገይሩ ኣይኮነን ከማን ዘፍልጠና ዘሎ። ክልቲኦም ብዛዕባ ስምዒታቶምን ኣሽሙራቶምን እናኣዕለሉ እዮም ናይታ ቆልዓ ሓቂ ዝነግሩና። ብድሕሪኡ ድማ ካልእ ዕላሎም ክቕጽሉ ንዕዘብ። ኣነ እየ ከሲበ ዘለኹ በጃኻ። ንስኻ ኣደ ጓለይ ትብለኒ፣ ኣድያም ኣደ ጓለይ ትብለኒ፣ ቢንያም ከኣ ምስኪናይ ኣደ ጓለይ ክብለኒ ከሎ እኮ ከብደይ እዩ ዝበልዓኒ። ሓኪምና እስከ እንታይ ጌርና ኢኻ ትብል ኣለኻ? ክልቴና በብወገንና ፍትሕ እንድሕር ጠሊብና ንሕና ኢና ንጉዳእ። ብዓቢኡ ኸኣ ወረ ናይ ሰብ ንህቡብነተይ ክጸልኦ እዩ። ኣዝዩ ጸገም ጸገም እዩ ኮይኑ ዘሎ። እሞ ሕጂ ክትክልያ ዲኻ ደሊኻ? ክትክልያ? እንታይ ክትዛረቢ ዘለኺ? ዓሻ ኢኺ መስለኒ። ኣቱም ተባሂለ ሳታ ክበሃል? ኣዱ እኮ ካብ ጽፍሪ እግራ ክሳብ ጨጉሪ ርእሳ ፍቕሪ እያ። ምስ ገንዘባ ጥራይ ዘይኮነ ምስ ኣውኒ ኣኸል ፍቕሪ ሒዙኒ ኣሎ። ካብኣ ክፍለ ኣይክእልን እየ። ሰበይተይ እኮ እያ ረሲዓትኒ። እሞ ሕጂ ኣነ እንታይ ክሕግዘካ ትደሊ? ከምዚ ዓይነት ዳይረክተር እዚ ክበዝሑ ኣለዎም። እዚ ክሪኤቲንግ ኢንጌጂንግ ወይ ኢንተርቴይኒንግ ዲያሎግ ኤንድ ፖይግናንት ሬቨሌሽን ንብሎ ማለት እዩ። ኣብ ቀዳማይ ሰዓትን 30 ደቃይቕን ፍሬታን ሳይሞንን ኣብቲ ኣድያም ንሳይሞን ተማዊታ ገዛ ሙሉእ ብሃውስሆልድ መሊኣ ዘረከበቶ ቤት ነንሕድሕዶም ብዛዕባ ጉልቡብ ዝኾነ ጾታዊ ፍቕሮም ከዕልሉ ንዕዘብ። ባዕለይ ብዘለኹ ከለኹ ሓንቲ ፋራ ኣነ ክምንጥል? ንዓይ ናይ ፍቕሪ ግዜ ክትበቀለይ? ከመይ ገይረ ክበቀልኪ? ኣነ ምስ ጉሩሻ እምበር ምስኣ ዶ ፍቕሪ ኣለኒ? ኣነ እውን እኮ መጀመርያ ከምኡ እዩ መሲሉኒ። ጸኒሐ ዝረኣኹኻ ግን እንድዒ ማስትሽ ኾንካ በቃ ምፍላይ እኮ ኢኻ ኣቢኻ። ከመይ ጌርኪ ግን ከምኡ ትብሊ? ምሽ ናታ ጉሩሽ ብሓንሳብ ኢና ንሕጎሰሉ ዘለና። ንስኺ ምስኣ ተዘይተላለይኒ እኮ እዚ ትርእዮ ዘለኺ ገዛ፣ እዚ ናይ ክልቴና ወርቂ እኮ ኣይምተረኽበን ነይሩ። ወል፣ እዚ ምኩር ናይ ፊክሽን ወይ ልብወለዳዊ ድራማታይዜሽን ዝኾነ ዳይረክተር፣ ነዛ ሲን ክሳዕ ክንደይ ንናይ ኦድየንስ ርድኢትን ትጽቢታትን ቻለንጅ ከም እትገብር ገይሩ ፈጢርዋ እዩ። ነዚ ኣጋጣሚ እዚ መን ይግምቶ? እዚ ዳይረክተር ክሳዕ ክንደይ ንትርጉም ዕርክነት፣ ሕውነት፣ ንእስነት፣ ከምኡ እውን ሽርሕነት ኣብዛ ሲን ብዘይከሓድ ሞገት ኣርእዩና ኣሎ። እዚ ከም ኣብ ድኹማት ፊልምታት ዘሎ፣ ኣድያም ክትፈልጥ እሞ ምስ ክልቲኦም ድሕሪ ምባኣሳ ናብ ልባ ተመሊሳ ንመጸባበቒ ፕሎት፣ ማለት ንምዝዛም እታ ፊልም ትጥቀመላ ወይ ንፕሎት ሪኳየርመንት ዝሰርሓ ሲን ወይ ረቨሌሽን ጥራሕ ኣይኮነትን ወይ ከምኡ ከምዘይትመስል ገይሩ እዩ ክራፍት ገይርዋ። ምኽንያቱ ብዙሕ ኤቪደንስ ቅድሚ እዛ ሲን እናኣርኣየና ጸኒሑ እዩ። ንሱ ድማ ቀብዘርዘር፣ ሎቕመጽመጽ፣ ብልሒ፣ ክእለት፣ ፍሬታን ግሉጽነት ምስ ሳይሞን ዝነበራ ብውሕሉል ቋንቋ ሲነማ ብተገዳስነት እናኣንፈተልና ክመጽእ ብምጽንሑ፣ ኦድየንስ ካብ ኦ ማይ ጋድ ወይ ክዱን ብኣፈ ስላሰ ምባል ሓሊፉ ብስልቲ እቲ ድራማታይዜሽን ክኣምን እምበር ከመይ ገይሩ ይኸውን ከም ዘይብል ገይርዎ እዩ ዳይረክተር። እዚ ናይ ብሓቂ ሓያል ዳይረክተር እዩ። ብጣዕሚ ኣንበሳ ኣንበሳ ዳይረክተር እዩ እዚ። ወል፣ ናብ ናይ መወዳእታ፣ ናብ ሳልሰይቲ ዘ ግሬት ሪያላይዜሽን በጺሕና ኣለና። ኣብ ሓንቲ ፊልም ሪያላይዜሽን ገጸ ባህርያት ካብቲ ኣትዮሞ ዘለዉ ጉዕዞ ቅኑዕ ይኹን ግጉይ፣ ኣብ ህይወት ማለት እዩ፣ ንዓኣቶም ግን ኩሉ ሳዕ ቅኑዕ ዝመስሎም ብዝኾነ ፍጻሜ ወይ ኣጋጣሚ ዝነቕሕሉ ድራማቲክ ሞመንት ወይ ህሞት እዩ እቲ ሪያላይዜሽን ንብሎ። ከምዚ ብትግርኛ ከምዚ ኣሃ ወይ ኣይ ሲ ማለት እዩ። ኣዝዩ ንፉዕ ዳይረክተር ነቶም ናብ ልቦም ክምለሱ ደልይዎም ዘለዉ ካራክተራት ወይ ድማ ነቲ ናብ ልቡ ክምለስ ደልይዎ ዘሎ ንፉዕ ዳይረክተር ነቲ ከምዚ ዓይነት ህሞታት ከጋጥሞ ከሎ ንሓደ ገጸ ባህሪ፣ እቲ ገጸ ባህሪ ብምሕንጋድ ንድሕሪት ክብለሉ ከም ዘይክእል፣ ማለት ከም ዘይዋጽኦ ገይሩ እዩ ነቲ ህሞት ዝነድፎ። ኣብዚ ድማ ንሱ እዩ ኣርእዩና። ኣብ ቀዳማይ ሰዓትን 51 ደቓይቕን ሓላባይ ንኣድያም ዝምዕደላ ሲን ንዕዘብ። ጽቡቕ ክንደይ ነጥቢ ኢኻ ትቕድም? ዕድለይ እኮ ማራ ገፊሕ። ዋላ ስጋዕ ሓምሻይ እንድሕር ወጺአ ስለ ድዕወት ጽባሕ ሰንበትሲ ብዙሕ ዘሰክፈኒ ኣይኮነን ናይ ጽባሕ ጸወታ። ኦ፣ እሞ ገፊሕ ዕድል እዩ ዘለካ በለኒ። ናይ ብሓቂ። ጽቡቕ። ንስኻ ኸኣ ብዝተኻእለካ መጠን ቲፎዞኻ ንኽትሕጉስ ጸዓር ኢኻ። እምባእ፣ ብደይ ቲፎዞ እኳ ክብረት የለን። መጀመርታ መጀመርታ ቲፎዞ ክሕጎስ ኣለዎ። ደሓር ነብስኻ ተሐጉስ። እወ፣ እንታይ ደኣ? እሞ ኣዱ፣ ለማዓንቲ ንሓደ ኣገዳሲ ጉዳይ ቆጺረኪ። እዩ፣ ናይ ደሓን? ናይ ደሓን። ኣነ ክጅምረልኪ። ኣነ በዓል ሓዳር እየ። ኣዝየ ዘኽብራን ዘፍቅራን በዓልቲ ቤት ኣላትኒ። ናተይን ናትክን ሌላና ድማ ብመገዲ ፍረወይኒ እዩ ነይሩ። ኣነ ድማ ከም ማንም ደጋፊ ቲፎዘይ ብሕውነታዊ መገዲ እዩ ዝመስለኒ ነይሩ። ሕጂ ግን ኣብዚ ከተማ ካልእ ውረ ኣሎ። ዮናስ፣ እዚ ጸላእተይ ዘውረይዎ ጥራይ። ደሓን፣ ጽንሒ ክምልኣልካ ኣዱ። ድሒረ ከም ዘጽናዕክዎ ናትኪ ድሕረ ባይታ፣ በዓልቲ ሓዳርን ኣደ ሓንቲ ቆልዓን ምዃንኪ ፈሊጠ። ኣይትሓዝለይ እምበር ኣዱ፣ ምስቲ ጅግና በሊሕ በዓል ቤትኪ፣ ናይ ሃገር ብርሃን ክዕቅብ ብርሃን ዝሰኣነ ዓይነ ስውር ሰብኣይኪ ተራኺበ ተዘራሪበ። ንኹሉ ድማ ነጻ ኮይኑ ኣዕሊልኒ። ብልቢ ከም ዘፍቅረክን ንበደልኪ ብዓይኒ ሕነ ዘይኮነ ብዓይኒ ሕድገት ከም ዝርእዮን ድማ ኣዕሊልኒ። ናይ ብሓቂ ድማ ኣድኒቐ። ኣዱ፣ ምስ ስምኦን ዝበሃል ደራፋይ ትዞሪ ነይርኪ። እሱ ድማ ብገንዘብክን ንብረትክን ከይኣክል ምስታ ዘላለየትክን ትኣምንያ መሓዛኺ ፍረወይኒ ኮይኖም ስጋኺ መንጪቶም፣ ኣዕጽምትኺ ቆርጢሞም፣ ኣንጉዕኪ መጺኦም ደርብዮምኺ። ዕላምኦም ምሉእ ምሉእ ክወቅዕ ንእሽተይ ምስ ተረፈቶም ድማ ኣምላኽ ንተንኮሎም ከሺሕዎ። ሓቀይ እንድየ ኣደ። ጽቡቕ ኣለኻ ዮና፣ ቀጽል ጥራሕ። እስኺ ድማ ነታ ዝነበረትና ንእሽተይ ሌላና መዝሚዝኪ፣ ኣነ ብገርሀይ ስምኦን ናብ ዝርከቦ ቦታ ሒዝክኒ እናኸድኪ ሕነ ናይ ምፍዳይ ስራሕኪ ተተሓሒዝክዮ። ፍረወይኒ ድማ ናትኪ ሕማቕ ትብሎ ነገር ብምሉእ ደዊላ ኣዕሊላትኒ እያ። ካብተን ንበዓልቲ ቤተይ ስልኪ እናደወላ ዝርብሻ ሓንትን ቀንዲ ድማ ፍረወይኒ እያ። ኣስተውዕሊ ኣደ። ናይ ደቂ ሰባት ዝና እኮ ሓላፋይ። ቅድመይ ክንደይ ሰብ ዝና ሓሊፎም እዮም። ናተይ ዝና እውን ክሓልፍ እዩ። ሓዳር ግን ካብ ውሉድን ወለዶን እናሰገረ እዩ ዝነብር። ኣድያም። ዳይረክተር ኣብዚ ካብቲ ንሳ ንዙረት እትደልዮ ዘላ ሰብ ንሓላባይ ማለት እዩ፣ ምስኡ ክትዘውር ትሃርፎ መንእሰይ ሃንደበት ወይ ድቦላ ንድሌታ ሴሩ ጌጋነታ ነጊሩ ክትመዓድ ብምግባር፣ ኣብ ልዕሊኡ ድማ ምስቶም ናይ ዝሓለፉ መዛውርታ ተባቲኻትሉ ኣብ ዘላ ግዜ፣ ካብ ናይ ሓላባይ ምኽሪ ብምንም ተኣምር ተዝልቐሉ ተኽእሎ ብምኽላእ፣ ከይፈተወት ኣብቲ ማዕዳ ክትወድቕ ድማ ይገብራ። ናይ ብሓቂ ጽቡቕ ፊልም ሜኪንግ ከርእየና ክኢሉ እዩ ዳይረክተር ኣብዚ። ኣብ 46 ደቂቕን 50 ካልኢታትን ሉችያ ምስ ሰብኣያ እትነጻነጸሉ ሲን፣ ነዚ ኩነት እዚ ንዕዘብ። እሱ ናይቲ ሞያ ባህሪ እዩ። ሓሲኻ፣ ማእለያ ዘይብሎም ደረፍቲ ኣለዉ። ኣብ ሓዳሮም እሙናት፣ እንዳማቶም ዘይጥምቱ። ከም በዓል ንስኻን ደቂ መዛሙርትኻን ግን ነዚ ሞያ ተራኽስዎ። ኣቲ ጨምላቕ ስነ ስርዓት ግበሪ። ምሳኻ ጨምላቕ ምስ ቆረብኩ እየ ዝጨማለቕ። ሃሎ፣ መን ኢኺ? ደሓን ዲኻ? መን ክብል? መን ኢኻ? ስምኦን ዲኻ? ኦ፣ ሳይሞን እየ፣ ባባ መብራህቱ። እንታይ ደኣ ዝሓረካ ትመስል? እልፊ ዘይረብሓ ኣዋልድ እንድየን ቴሌፎን እንዳደወላ ትኸኽ ኣቢለናና። የላ እንድያ ሉችያ። ሉችያ ኣብዚ ትሕቴና ዘሎ እንዳ ድኳን ወሪዳ ኣላ። ሃሎ ባባ ዲኻ? ደልየካ ዘለኹ ስለ ዘለኹ ብቕልጡፍ ትመጽእ። ደልየካ ዘለኹ ስለ ዘለኹ ብቕልጡፍ ትመጽእ። ደልየካ ዘለኹ ስለ ዘለኹ ብቕልጡፍ ትመጽእ። ቀጺልና እውን ኣብ 1 ሰዓትን 53 ደቂቕን 55 ካልኢታትን ፍሬታ ንሳይሞን ብዛዕባ እታ ቆልዓ ጓል መን ምዃና ወይ ድማ ብዛዕባኣ እትዛረበሉ ዝተጋገየቶ ዲያሎግ ዕዘብ ክኢልና ኢና። ቆልዓ ዘቕቲ ክትኣቱ ትደልላ ማለት እዩ። ግን ስማዕ እንዶ ሳይሞን፣ እታ ቆልዓ ጓልካ ምዃና ጭብጢ ኣለካ ድዩ? ቆልዓ ዘቕቲ ክትኣቱ ትደልላ ማለት እዩ። ግን ስማዕ እንዶ ሳይሞን፣ እታ ቆልዓ ጓልካ ምዃና ጭብጢ ኣለካ ድዩ? ቆልዓ ዘቕቲ ክትኣቱ ትደልላ ማለት እዩ። ግን ስማዕ እንዶ ሳይሞን፣ እታ ቆልዓ ጓልካ ምዃና ጭብጢ ኣለካ ድዩ? ከምኡ እውን ኣብ 2 ሰዓትን 16 ደቂቕን 53 ካልኢታትን ፈራዳይ ፍርዲ ክህብ ከሎን ነዚ ድኽመት ዲያሎግ ክንዕዘብ ክኢልና ኣለና። ኣቦ ውላደይ እዩ ብምባል ኣብ ምቕባሉ ወይ ኣደ ውላድካ እዩ ኢላ ካብ እትገብሮ ምዕዳል ከም ዝምንጩ ብግልጺ ኣስፊርዎ ኣሎ። ብዘይካዚ ከምቲ ዓንቀጽ 757፣ ብዘይካዚ ከምቲ ዓንቀጽ 757፣ ብዘይካዚ ከምቲ ዓንቀጽ 757። ዲያሎግ ኣብ ህይወትን ዲያሎግ ኣብ ፊልምን ኣዝዩ ኣዝዩ ይፈላለዩ። ኣብ ፊልም ልክዕ ናይ ብሓቂ ክመስል ከሎ ሰጋእጋእን ምድግጋምን ከወግድ ኣለዎ። ብጣዕሚ ሰክሲንት ወይ ድማ ጽፉፍ ክኸውን ይግባእ ማለት እዩ። እዚ excluding verbosity and repetitiousness እንብሎ ማለት እዩ ኣብ ሲነማ።